መንእሰይ ተኽላይ መኮንን ነባሪ ከተማ መቐለ ክፍለ ከተማ ሓድነት እዩ ኣብ ሃንደበታዊ ክፍሊ ሪፈራል ሆስፒታል ዓይደር እናተሓከመ ርኺብና እዮም። ቅድሚ 6 መዓልቲ ናብ ሕክምና ከም ዝኣተወ ዝተዛረበ መንእሰይ ተኽላይ ናብቲ ሆስፒታል ዝኣተወሉ ቀንዲ ምክንያት ድማ ብከተርቲ ብኻራ ተወጊኡ ከም ዝኾነ እዩ ዝዛረብ። ኣብ ጎኒ እዩ ወጊእና ዝፍታድንን ዝበልኩሉ ኣቕፀት ወዲኦም ወፅፍ ተግዜ ወጊእኒ ማለት እዩ። ኣይተ ተስፋ ኪሮስ መሓሪ ዝተባሃለ ውልቀ ሰብ እውን ለይቲ ሰዓት 6 ሰረቕቲ ናብ ስራሐሉ ቦታ መፂኦም ብጎዘመ ወቂዖም ከቢድ ኣካላዊ ጉድኣት ዘብፅሑሉ ኮይኖም ኣብዚ ሕዚ እዋን ኣብ ሪፈራል ሆስፒታል ዓይደር ሕክምናዊ ግልጋሎት እናተዋሃበ ረኪብና እዮም። ብገጀራ እዩ መፂኦም ላብ ሓለዋይ ሰዓት 6 ናለይቲ እዮም ሙንጡል ንመፂኦም ካብኡ ተቃሊትና ኢና ሰው እዩ ተበልኩሉ የረደአኒ ስኢነ ኣብ ከተማ መቐለ ዝረአ ዝነበረ ግበን ስጋኣት ግበንን ብውስቱን መልክዑ ዝተመሓሸሉ ኩነታት እኳ እንተነበረ ሕዚ እውን ኣካላት ፀጥታን ህዝብን ብሓባር ተዋሊዶም ብዘይ መስርሖም እቲ ገበን እናተበራኸተ ይኸይደሎ ዝበሉ እቶም ግዳያት ዝምልከቶም ኣካላትን ህዝብን ተዋሊዶም ክሰርሕሉ ይግባእ ኢሎም። ኣነና ፀጥታ ሓይሊ ብስሩ ሰብ ከምዚ በቃ ክኩነ እኒኦ እንታይ ንምንታይ ኸ ብስሩ ኣብዚ ብደውላት ጋዜየ ሰብ ብስሩ ኣነ እንድዒ እዞም ስድነት ዝኸዱ ሰባት እዮም ላብ መቑሖም ክኣት እኒኦ ካብታት ወጊኤላ ዝመፃ ኣብዛያ ናብዛ ድቂስያ ዘለኹ ካብዛ እትኻ ብዙሕ ዝረእኹ ኣሎ ብዙሕ ተወጊ እዩ ዝመፅእ ዝተወግአ ጥራሕ እዩ ዝመፅእ ብዙሕ እኒ ትፀታ እንታይ ይሰርሕ ኣሎ ክራይ ዘትልካ ኣብ ከተማ ይኹን ኣብ ገጸር ዝፍፀሙ ዘለዉ ገበንን ስጋኣት ገበንን ንምክልኻል ህዝብን ኣካላት ፀፅታን ብሓባር ክሰርሑ ከም ዝግባእ እውን ናይዚ ክትራን ግዳይ ዝኾነ መንእሰይ ተኽላይ መኮንን ይሕበር። ህዝብን ፀጥታን ብሓደ ዓርዮም ተሰሪዖም እዩ ከምዘለ ጥቃዕቲ ዝቕንስ ስለዚ እዚ ዘይምርኻብ እዩ ህዝቲ ህዝብ እውን ስጋእተ ኣሎ ክቅርፍ ተኮይኑ ኩሉ ነገር ቅርፍ እኒአ ኣብ ሕጊ ከይዱ ከለላ ክረክብ ኣለዎ ሓደ ዜጋ ከም ዜጋ ማለት እዩ። ኣተሓባባሪ ቤት ፅሕፈት ጉዳያት ኮሚኒኬሽን ሪፈራል ሆስፒታል ዓይደር ኣይተ ብርሃን ገብረ ሚካኤል ብክትራን መውጋእቲ ካራን ናብቲ ሆስፒታል መፂኦም ዝሕከሙ ቁፅሮም ካብ ግዜ ናብ ግዜ ይውስኸሎ ሂወት ሰብ እውን ይሓልፈሉ ድሕሪ ምባል እዞም ገበናት ድማ ኣብ ኣዋህባ ኣገልጋሎት ሕክምና ናይቲ ሆስፒታል እውን ዓብይ ዕንቅፋት ይኮኑ ከም ዘለዉ ገሊፆም። ብማእኸላይ ልዕሊ 5 ኣብ መዓልትስ ብንእሱ ኣብና መፂኦም ይሕከሙ እዮም። ስለዚ እዚ ኣብቲ መንእሰይ ብዝበዝሕ እውን ኣብቲ መንእሰይ እዩ ዘሎ እቲ ብፍላይ ብሃንግል መፁ ተሓከምቲ ብርክት ዝበሉ እዮም። ስለዚ ሓደ ከም ትካል ይኹን ከም ሰራሕተኛ እውን ሓደ ዓብዪ ዕንቅፋት ይፈጢሩ ኣሎ። ስለዚ እቲ ዓለሙያና ብካልእ ሕማም ክሕከም ዝኽእል ገዲፉ ፅዕንቶ ይፈጥረሉ ኣሎ። እቲ መድሓኒት ይኹን ዘሎ ሕፅረት ኣብቲ ዘሎ ሕፅረት ዝተወሳኺ ሕፅረት እውን ይፈጥር ኣሎ። ኣዛዚ ፖሊስ ክፍለ ከተማ ቀዳማ ወያነ ገብረ ሚካኤል ኣማረ ብወገኑ ነዞም ገበናት ንምክልኻል ህዝቢ ዝገብሮ ዘሎ ተሳትፎ ዝነኣድ እኳ እንትኾነ ብቐፃሊ ነዞም ተግባር ገበናት ንምክልኻል ሓበራዊ ስራሕቲ ከም ዝሓትት ገሊፁ። ሕዚ ገበነኛ ዝኾነ ገበን ፈፂማ እያምለጥ ክትሓዝ ከሎ ብቱ ናይ ሕጊ ፕሮሰስ ናይ ፍትሒ ፕሮሰስ ክፍታሕ ይኽእል እዩ። እዚ ገበናት እዚ ዝፍፀሞ ትግራዋይ እዩ ትግራዋይ እዩ ዝፍፅሞ ዘሎ ሓደ ምስቲ ሕብረተሰብ ርሌት ናጓንቲ ኮይንካ ክስራሕ ኣለዎ ኢና ንሓስብ። ግቡእ ዝኾነ ቅፅዓት ዝቆፅዐሉ ምክንያቱ ሓደ ካራ ዝሓዘ በላሕቲ ነገራት ኣብ ሕብረተሰብና ፅያፍ ኮይኑ ክኸይድ ኣብ ምግባር እዚ ንቐፀላይ ክንሰርሐሉ ኢና ይሓስብ ማለት እዩ። ሓላፊ ምክልኻል ገበን ዞባ መቐለ ኮማንደር ኣብርሃ ወረደ ኣብዚ ውሽጢ 6 ኣዋርሕ 174 ኣብ ከተማ መቐለ ኣብ ከትራን ዝተዋፍሩ ገበነኛታት ውሳነ ቤት ፍርዲ ከም ዝተዋሃቦም ብምሕባር ገበን ስጋኣት ገበን ንምክልኻል ኣካላት ፀፅታን ህዝብን ተዋሊዶም ብምስራሕ ምክልኻል ከም ዝከኣል ኣገንዚቦም። ኩሉ ዝስራሕ ዘሎ ካብ ዓቕምና ብላዕሊ ኢለ ናይና ናይ ካልእ እንትደሚሩ ተሪኹን ሽግር እምበ ካብ ዓቕምና ብላዕሊ ኣይኮነ ከተማ መቐለ ዓቕምና እያ ምንም ቀልል እዩ ክስራሕ ይከኣል እዩ ክመዓራር ይከኣል እዩ እዞም ደቅና እዮም ተግደዳ እቲ ሓደ ደቁ ክሕዝ ንወለዱ ትመክሮ ትተሓዝተሎ ድማ ሕጊ ክቐርብ ንሮ ድማ ክምስክር ዚና ገበርና መመዓራር ኢና ንከዚ ኩሉ ግዜ ሚድያና ቀርብ ከምዝና ብጣዕሚ ንፅገም ንሰርሖ ኢና ንሰርሖ ኢና ንሰርሕ ትብል ተለና ግን ምስ ህዝብና ኮይና ኢና ከዝውን